ዝርዝራት ዜና። ርትዓውን ኣድማዕን ኣጠቓቕማ መሬት ንምውሓስ ብዝብል ዕላማ ኣብ 1994 ዝወፀ ኣዋጅ ግብራዊ ንክኸውንን ንቕሓት ሕብረተሰብ ንምብራኽን ብዝምልከቶም ኣካላት ጻዕርታት ክካየድ ጸኒሑን ኣሎን። ከም መቐጸልታ ናይዚ ኣብ ምሕደራን ምምሕዳርን መሬት ዘተኮረ ሰሚናር ኣብ ከተማታት ደቂ ምሓረን መንደፈራን ተኻይዱ ኣሎ። ወኪል ኤሪና ፊልሞን ትካቦን ዝለኣኾ ጸብጻብ ሓይሎም በረቐ ከቕርቦ እዩ። ተጠቃምነት መሬት ብምዕሩይ ኣገባብ መሰል ኩሉ ዜጋ ምዃኑ ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ብ14ን 15 ጥቅምቲ ኣብ ዞባ ደቡብ ኣብ ዘካየዱ ሰሚናራት ገሊጾም። ሚኒስተር ወልደንኪኤል ኣብ ከተማታት ደቂ ምሓረን መንደፈራን ኣብ ዘካየዱ ሰሚናራት ኣቐዲሙ ዝነበረ ስርዓት ትሕዝቶ መሬት ኤርትራ ንምቕያርን ርትዓውን ኣድማዕን ኣጠቓቕማ መሬት ንምውሓስን ኣብ 1994 ዝወፀ ኣዋጅ ቁጽሪ 58 ግብራዊ ንምግባርን ብኹለን ዝምልከተን ሚኒስትርታት፣ ምምሕዳራትን ባይቶታትን ክካየድ ዝጸንሐ ጻዕሪ ንምዕዋት ነፍሲ ወከፍ ዜጋ እጃሙ ከበርክት ጸዊዖም። መሬት ክካረን መባድልቲ ክኸውንን ከም ዘይግባእ ዝሓበረ ሚኒስተር ወልደንኪኤል፣ ክርክራት መሬትን መሬት ዓድን ኣብ ዝብሉ ነጥብታት ሰፊሕ መብርሂ ድሕሪ ምሃብ፣ መሬት ንኹሉ ተፈጥሮኣዊ ሃብቲ ስለ ዝውክል ናይ መንግስቲ ኮይኑ፣ ኣብ ተጠቃምነት ግን ኩሉ ዜጋ ማዕረ መሰልን ዕድላትን ከም ዘለዎ ኣነጺሮም። ኣብ ሕርሻዊ መሬት ንዝጸንሐ ያታዊ ኣገባብ ተጠቃምነት ውጽኢታውን ኣርባሕን ስለ ዘይጸንሐ፣ ኣብ ዓድታት ዝሓሸ ኣገባባት ምድልዳል መሬት ይተኣታቶ ከም ዘሎ ጠቒሱ፣ ዓድታት ንዘለወን ናይ መሬት ክርክር ብሽምግልና ክፈትሓ ብምዝኽኻር፣ ህዝቢ ኣብ ኣዋጅ መሬት ንዘለዎ ኣፍልጦ ንምዕሟቕ ዝምልከተን ትካላት መንግስቲ፣ ህግደፍን ባይቶን ጎስጓሶም ክሕይሉ ኣተሓሳሲቦም። ተሳተፍቲ ብጊድኦም፣ ሕጋውነት ተጠቃምነት መሬት ክኽበርን ጥቡቕ ምቁጽጻርን ምክትታልን ምምሕዳራት ክሕይልን፣ ኣብ ገለ ዓድታት ዝጸንሐ ክርክር መሬት ብዕርቂ ንምድቃስ ዝተወስዱ ኣብነታውያን ተበግሶታት ኣብ ካልኦት ዓድታት እውን ክስርሓሎም፣ ምድልዳል መሬት ብፍላይ ኣብ ሕርሻዊ ንጥፈታት ውጽኢታዊ ስለ ዝኾነ እቲ መስርሕ ክቀላጠፍ ዝብሉ ርእይቶታት ኣቕሪቦም። ዓለማዊ መዓልቲ መግቢ፣ ማሕበራዊ ደርዕን ሕርሻ ምስባር ዑደት ድኽነት ኣብ ገጠር ብዝብል ቴማ ሎሚ 16 ጥቅምቲ ብደረጃ ሃገር ኣብ እምባ ደርሆ ኣብ ዝተኻየደ ስነ ስርዓት ተዘኪራ። ነዚ ብዝምልከት ጋዜጠኛ ሄኖክ ፍረሚካኤል ዘዳለዎ ጸብጻብ ኣሎ፣ ቀጺሉ ቀርብ እዩ። ኣብቲ ላዕለዎት ሰበ ስልጣን መንግስትን ግንባርን ወከልቲ ሃገራውያን ማሕበራትን ኣህጉራውያን ውድባትን ኣምባሳደራት መራሕቲ ሃይማኖት፣ ክኢላታት ሕርሻን ዕዱማትን ዝተረኽብሉ ስነ ስርዓት፣ ሚኒስተር ሕርሻ ኣቶ ኣረፋይነ በርሄ ኣብ ዘስምዖ ቃል፣ ማሕበራዊ ድርዒ ነቶም ድኽነትን ተነቃፍነትን ንምንካይ ጽፉፍ ዕዳጋ ዕዮ ብምውሓስ ህዝቢ ናብ ሓደጋታት ናይ ምእታው ተኽእሎ ዘጉድሉ፣ ንከም ስራሕ ኣልቦነት፣ ኣገላልነት፣ ሕማም፣ ስንክልናን እርጋንን ዝኣመሰሉ ማሕበራውን ቁጠባውን ሓደጋታት ናይ ምእላይ ዓቕሚ ዘጎልብት ፖሊሲታትን መደባትን ከም ዘጠቓልል ጠቒሱ፣ መንግስቲ ልዑል ክብሪ ከም ዝህቦም፣ ስለዚ ድማ እምነ ኩርናዕ ፖሊሲታቱን ስትራቴጂታቱን ምዃኖም ኣብሪሁ። ሚኒስተር ኣረፋይነ ኣስዒቡ፣ ዓለምና ካብ ሸቶታት ሚሌንየም ናብ ሸቶታት ውሑስ ልምዓት ኣብ ትሰጋገረሉ ዘላ እዋን፣ ኤርትራ ድሮ ኣብቲ ጎደና ትምርሽ ስለ ዘላ፣ ኣብ 2030 ሓደ ሰብ ክደክን ክጠምን የብሉን ኣብ ዝብል ሸቶ እጃማ ከተበርክት ምዃና ኣረጋጊጹ። ብስም ዋና ጸሓፊ ውድብ ሕቡራት ሃገራት ሚስተር ባን ኪሙን ዝቐረበ መልእኽቲ ድማ፣ ዓለማዊ መዓልቲ መግቢ ነቲ ኣባል ሃገራት እቲ ውድብ ክሳብ 2030 ውሑስ ልምዓት ዝርከቦም 17 ሸቶታት ንምርግጋጽ ዝተሰማምዕሉ መርሓ ጎደና ተኸቲላ ትዝከር ምህላዋ፣ ብልጽግቲ ዓለም ንምውሓስ ድርኺት ዝፈጥር ከም ዝኾነ ገሊጹ። መልእኽቲ ዋና ጸሓፊ ውድብ መግብን ሕርሻን ሚስተር ጆስ ግራዚያኖ ዳ ሲልቫ ዘቕረበ ወኪል እቲ ውድብ ኣብ ኤርትራ ዶክተር ዑስማን ጉንዶ ብወገኑ፣ ብዘይ ምርግጋጽ ውሕስነት መግብን ምምሕያሽ ኣገባብ ኣመጋግባን ኣብ ጥዕና፣ ትምህርትን ቁጠባን ዝረጋገጽ ገስጋስ ከም ዘየለ ብምምልካት፣ ምርግጋጽ ዘላቒ ምዕባለ ከም ቀንዲ ዕላማ ተወሲዱ ክስርሓሉ ከም ዘለዎ ኣረዲኡ። ዓለማዊ መዓልቲ መግቢ ሎሚ ዓመት ብደረጃ ዓለም ንመበል 35፣ ብደረጃ ሃገር ድማ ንመበል 22 ግዜ እያ ትዝከር ዘላ። እዚ ከምዚ ኢሉ እንከሎ፣ ዓለማዊ መዓልቲ ምሕጻብ ኢድ ንጽሬት ኣእዳውና ነልዕል ብዝብል ቴማ ንሻምናይ ግዜኡ ኩለን ዞባታት ሃገርና ኣብ ዝተፈላለዩ ንጥፈታት ተዘኪራ። ብደረጃ ሃገር ብ15 ጥቅምቲ ኣብ ኣስመራ ቀጽሪ መባእታ ቤት ትምህርቲ ሰምበል ዝተኻየደ ስነ ስርዓት ኣብ ሚኒስትሪ ጥዕና ሓላፊ ኣሃዱ ርክብን ስልጠናን ኣቶ ኣማኑኤል ግርማጽዮን ኣብ ዘስምዖ መደረ፣ ብሰንኪ ዘይምሕጻብ ኢድ ዝስዕብ ውጽኣት ካብቶም ቀንዲ ኣብ ህጻናት ዝኽሰቱ ሳዕቤናት ጥዕና ስለ ዝኾነ፣ ኢድ ብማይን ሳሙናን ብምሕጻብ ነቲ ሕማም ብ50 ሚእታዊት ከም ዝንክዮ ሓቢሩ። ወኪል ማዕከን ህጻናት ውድብ ሕቡራት ሃገራት ዩኒሴፍ ኣብ ኤርትራ ሚስተር ማርቲን ዎርዝ ብወገኑ፣ ምሕጻብ ኣእዳው ኣብ ኣብያተ ትምህርቲ ብዝቐለለ መንገዲ ክተኣታቶ ከም ዝኽእል ጠቒሱ፣ ነዚ ንምስራጽ ንዝካየድ ዘሎ ጻዕርታት ኣድኒቑ። ህጻናት ኣብ ንኡስ ዕድሚኦም ጎስጓስ ተኻይድሎም ኣእዳዎም ብሳሙና ምሕጻብ ምስ ዘዘውትሩ ክስዕብ ንዝኽእል ሕማማት ኣብ ምግታእ ሓጋዚ ምዃኑ ብምሕባር፣ ምስ ሚኒስትሪታት ትምህርትን ጥዕናን ድልዱል ዝምድና ፈጢርካ ብዝለዓለ ክስርሓሉ ምዃኑ ሚስተር ማርቲን ብተወሳኺ ሓቢሩ። ኣመሓዳሪት ንኡስ ዞባ ሰምበል ወይዘሮ ስቶም ስዒድ ድማ ናይ ሎሚ ዓመት ምሕጻብ ኢድ ብሳሙና ኣብ ኣብነታዊት ቤት ትምህርቲ ምጽንባሉ ፍረ ናይ ዝተኻየደ ጻዕሪ ምዃኑ ብምምልካት፣ ንናይ ሓባር ረብሓን ዓወትን ተዋሂድካ ምስራሕ ክድፍኣሉ ተላብያ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ንጥፈታት ምርባሕ ደርሁን ምድንፋዕ ብጨንፈር ሚኒስትሪ ሕርሻ ንዝካየድ ዘሎ ንጥፈታት ንምዕዛብ ኣብ ትካል መፍረ ደርሁ ዖና ዑደት ኣካይዱ። እቲ መደብ ኣካል ናይቲ ውሕስነት መግቢ ንምርግጋጽ ዝካየድ ዘሎ መደባት ምዃኑ ብሰፊሑ ክድፋኣሉ ዘዘኻኸረ ኣቶ ዓሊ፣ ዝርከብ ምህርቲ እንቃቑሖ ርትዓውነት ዋጋ ሓልዩ ብቐጥታ ናብ ተጠቃሚ ህዝቢ ዝበጽሓሉ ኩነታት ብኣጋ ክሕሰበሉን ምክትታል ክግበረሉን ከም ዝግባእ ኣገንዚቡ። ኣብ ምምሕዳር ዞባ ዓንሰባ ሓላፊ ክፍሊ መሬትን ሕርሻን ኣቶ ገብረስላሴ ኣርዓዶም ብወገኑ፣ እቲ ትካል ዘሰላስሎ ዘሎ ስራሕ ኣተባባዒ ውጽኢት ይርከቦ ከም ዘሎ ብምሕባር፣ ሓረስቶት እቲ ዞባ ካብቲ ተመክሮ ቀሲሞም ነቲ መደብ ንምዕዋት ኣበርክቶኦም ከዕዝዙ ትጽቢት ከም ዝግበረሎም ኣዘኻኺሩ። ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ጨንፈር ሃብቲ እንስሳ ዶክተር ተኽለማርያም ሃብተሚካኤል ነቲ መደብ ኣመልኪቱ ንኤሪና ኣብ ዝሃቦ ሓበሬታ፣ ምህርቲ ምስ ዝዛይድ ኣብ ምጉዳል ዋጋ እንቃቑሖ ዝህልዎ ተራ ቀሊል ስለ ዘይኮነ፣ ነበርትን ትካላት ወሃብቲ ኣገልግሎትን ከተማ ከረን ተረባሕቲ ናይቲ ዝካየድ ዘሎ ንጥፈታት ይኾኑ ከም ዘለዉ ኣብሪሁ። ራብዓይ ጉባኤ ፌደሬሽን ሰራሕተኛታት መግቢ፣ መስተ፣ ሆቴላት፣ ቱሪዝምን ሕርሻን ዝሓየለ ውዳበ ንኣድማዒ ማሕበር ብዝብል ቴማ ብ16 ጥቅምቲ ኣብ ኣዳራሽ ሃኮሴኤ ኣስመራ ተኸፊቱ። ምክትል ዋና ጸሓፍን ሓላፊ ዝምድናታት ወጻእን ሃኮሴኤ ኣቶ ጸጋይ ሞጎስ ኣብ ዘስምዖ መኽፈቲ ቃል፣ እዋናውያን ጠለባትን ናይ ነዊሕ ዕላማታትን ሰራሕተኛታት ዝሰምር ኣፍራይነትን ተወዳዳርነትን ሰራሕተኛታት ምስ ዝዓቢ፣ ከምኡውን ሰራሕተኛታት ግቡእ ሞያን ክእለትን ምስ ዝዓጥቁ ምዃኑ ብምምልካት፣ ፌደሬሽናት ሰራሕተኛታት ነዚ ተገንዚበን ንቕሓት ኣባላት ንምብራኽን መስርሕ ምውዳብ ንምዕዋትን ኣበርቲዐን ክሰርሓ ኣዘኻኺሩ። ኣቦ ወንበር ፌደሬሽን ሰራሕተኛታት መግቢ፣ መስተ፣ ሆቴላት፣ ቱሪዝምን ሕርሻን ኣቶ ገብረኪዳን ነጋሲ ብወገኑ፣ ብመሰረታውያን ማሕበራት፣ ማእከላይ ባይቶን ካልእ ውዳቤታት ሰራሕተኛታትን ዝተኻየደ ርክባት ሰራሕተኛታት፣ ሕቶ ሰራሕተኛ ብኽፉት መንፈስ ንምምላስን ገስጋሲ ኣተሓሳስባ ንምቕራብን ዝዓለሙ ምዃኖም ብምምልካት፣ ውዳበ ሰራሕተኛታት ኢንዳስትርያዊ ሰላም ንምስፋንን ድልዱል ዝምድናታት ዕዮ ንምምስራትን ዝዓለመ ምዃኑ ሓቢሩ። ኣብዚ ንክልተ መዓልታት ዝቕጽል ጉባኤ፣ ጸብጻብ ንጥፈታት ፌደሬሽን፣ ምምራጽ ጸሓፍቲ ፌደሬሽን፣ ዘተ ኣብ ዝመሓየሽ ንድፊ ቅዋም ፌደሬሽን፣ ምርጫ ማእከላይ ባይቶን ፈጻሚት ሽማግለን፣ ከምኡውን ምርጫ ነቲ ብፌደሬሽን ወኪሎም ኣብ ሻውዓይ ጉባኤ ሃኮሴኤ ዝሳተፉ ኣባላትን ክካየድ እዩ። ብ8ን 9ን ጥቅምቲ ብዝተቓንዐ ፌደሬሽን ሰራሕተኛታት መጓዓዝያን መራኸቢታትን ዝጀመረ ጉባኤታት መሰረታውያን ፌደሬሽናት ሰራሕተኛታት ክሳብ ወርሒ ሕዳር 2015 ክቕጽል ምዃኑ ተፈሊጡ ኣሎ። ኣብ ንኡስ ዞባ ገልዓሎ ነበርቲ ምምሕዳራት ከባቢ ቡያን ዳንዴሮን ምህርቶም ብምድንፋዕ ውሕስነት መግቢ ንምርግጋጽ ኣብ ምድልዳል መሬትን ምጽጋን ዓግማትን ዘተኮረ ንጥፈታቶም ከሐይሉ ኣመሓዳሪ እቲ ንኡስ ዞባ ኣቶ ኣሕመድ ዓሊ ቦካልያ ኣዘኻኺሩ። ምስ ሓረስቶት ዓበይቲ ዓድን ኣመሓደርቲ ከባቢታትን ዓድታትን ኣብ ዘካየዶ ርክብ ኣቶ ኣሕመድ፣ ክካየድ ዝጸንሐ ማእቶታዊ ንጥፈታት ብዝለዓለ ውዳቤ ክቕጽል ብምልባው፣ ክራማት ባሕሪ ብግቡእ ኣብ ረብሕኦም ንምውዓል ነቲ ስራሕ ክቕጽልዎ ተላብዩ። ኣብ ከባቢታት ቡያ፣ ባዳን ኣልሓ ረጋሊን ዘለዋ ሰለስተ ዓግማት ኣብ ወርሓት ነሓሰን መስከረምን ብዝወረደ ውሕጅ ስለ ዝፈረሳ፣ ነበርቲ መዓልታዊ 600 ሰባት ብምውፋር ኣብ ምጽጋነን ይነጥፉ ከም ዘለዉ፣ ይኹን እምበር ሓገዝ ማሽነሪ ከም ዘድልዮም ካብቲ ቦታ ዝበጽሓና ሓበሬታ የመልክት። ዓግም ባዳ 600 ሄክታር፣ ዓግም ኣልሓ ረጋሊ 250 ሄክታር፣ ዓግም ቡያ ድማ 150 ሄክታር መሬት ከም ዝሰቲ ሰነዳት እቲ ንኡስ ዞባ የመልክቱ። ምምሕዳራት ከባቢ ባዳ፣ ቡያን ኣልሓ ረጋሊን ብሕርሻ ሞጋሰን ዝናበሩ ኣስታት 16,000 ተቐማጦ ኣለውወን።